ሳሚ ጠንበርበር እንዳበለ ናብ እንዳ ኤስሮም ገዛ በጽሐ እሞ፣ ኣታ ጨናዊ፣ ክከናኸና ኢልካ ወሲድካሲ ኣይሰሙን ሳልስቲ ጓል ሰብ ክተጥፍእ፣ ሰብ ኣጥፊእኻ እሞ ቀሲንካ ኣይክትሓድርን ኢኻ እንዳበለ ነቲ ሒዝዎ ዝመጸ ካራ ኣውጺኡ ክሸኽለሉ ወስ ምስ በለ፣ ነዚ ዝረኣየ ኤስሮም እግሪ ኣውጽእ ንምባል እንዳጎየ ናብ መደቀሲ ክፍሊ ኣትዩ ማዕጾ ሸገጡ። ንኣታ ሃዳሚ ውጻእ እንዳበለ ምስ ማዕጾ እንዳተቓለሰ ከሎ ወዲ ገዝኡ ኣርከቦ። ብዝረኣዮም ብጣዕሚ ስለ ዝተደንጸወን ሰንበደ፣ ኣታ ሳሚ እንታይ ትገብር ኣለኻ? እዚ ኩሉ ጸደፍደፍሲ ናብዚ ንምምጻእ እዩ? ምስ መን እዩ ባእስኻ? ምስ ኤደን ዋላስ ምስ ኤስሮም? እንዳበለ ነቲ ካራ ከሕድጎ እንተፈተነ፣ ተዓለ ንስኻ ድማ ትፈልጦ ነገር የብልካን። ኣታ ሃዳሚ በዚ ትሓልፈልካ ከይመስለካ። እዛ ጓል እሞ ኣይትራኸብ ዝድቅሰልካ ከይመስለካ። ማዕጾ ምኽፋት ስለ ዝኣብዮም ነቲ ካራ ኣብቲ ምድሪ ሰው ኣቢሉ ምስናይ ሕርቃኑ ጸርጸር እንዳበለ ካብቲ ገዛ ህልም በለ። ከም ዝኸደ ምስ ኣረጋገጸሉ መሰስ ኢሉ ካብቲ ክፍሊ ወጺኡ የዕሚቑ ኣስተንፈሰ እሞ፣ ኣታ ነዚ ዓለም ከይሓንቀቕናና ማንካ ከይለዓልና ሓደ ኣፊቱ ኣጥፊኡና ነይሩ። እዚኣ ጓል ገለ ክህልዋ ኣለዎ እምበር ትማሊ ተላልያ ኢሉስ ከቃቢ ጸኒሕኻ ምስ በለ እንዳበለ ኣብቲ ሳሎን ኮፍ በለ። ወዲ ገዝኡ ነበር ድማ ኩሉ ምሉ ስለ ዝተሓወሶ ብዝተደናገረ ስምዒት፣ ስምዓኒ እንዶ ኤስሮም፣ እንታይ ጸገምኩም ምስ በሉ፣ ጸገምና ደኣ ኤደን ገዛ ኣሕደረትን ምሳኻ ዳ ዛለለ ደዊለሉ። ከምዛ ዝረኣኻዮ ድማ ነዲሩ መጺኡ ምስ በሎ፣ ኣነ ኸኣ ካራ ሒዙ ምስ ረኣኹ ከየ ደድሕሩ ስዒበ። ከምዚ ዝርእየኩም ዘለኹ ብሰንኪ እዛ ጓል ክትዋድኡ ኢኹም። ንስኻስኮ ደሓን ዋላ እንተመትካ መተካእታ ኣሕዋትካ ኣለዉ። ንሱስ ምስኪናይ ዝሕግዞ የብሉ፣ ዝኣልዮ ምእንቲ ስድሩ ከርተት ዝብል ዘሎ ሰብሲ ስቕ ኢልካ ዘይከውን ኣይትስራሕ። ደሓር ድማ ብጣዕሚ ከም ዝሓሊላ ኩላሕና ንፈልጥ ኢና። ስለዚ ክከናኸና ኢልካ ምሽ ፈሊኻ ወሲድካያ፣ ጽቡቅ ጌርካ ድማ ትሕልዋ። እንታይ ስለ ዝኾነት እታ ገዛ ዘይሓደረት ምዃን ግብርኻ መዓስ ጠፊኡና ኮይኑ ፍሉጥ እዩ። ክትሓኩራ ሓሲብካ ነይርካ ትኸውን ምስ በሎ፣ እንተሓኮርክዋ እሞ እንታይ ጸገም ኣሎ? ጓል ንኸምኡ ኢላ ዶ ኣይኮነትን ተፈጢራ? ስቕ ኢልካ ኣብ ዘይትፈልጦ ጉዳይ ኣይትዛረብ። ደሓር ድማ ንስኻስ መዓስ ትገድፍ ኮንካ? ደድሕሪ ኣዋልድ ክትከይድ ዶ ኣይኮነን ሃይልኻ ተጸንቂቑ ቋንጣ መሲልካ ዘለኻ? ብዝኾነ ሃተፍተፍ ገዲፍካ ንዓናይ ኣብ ገሊኡ ንድለያ እንዳበለ ብድድ በለ። ምሽ ዶ እቲ ናታስ ንሓማታ ድዩ ዝበሃል ይኹነልካ እንዳበለ ንሱ እውን ብድድ በለ። ፖሊስ ኤደን ከም ተበራብረት ምስ ፈለጠ፣ ቃላ ብኣስተርጓሚ ገይሩ ወሲዱ ናብ ቤት ጽሕፈት ስደተኛታት ኣብጽሓ። ኩነታቱ እንተረኣዩ ጉዳያ ብፍሉይ ተመዝጊቡ ናይ ከተማ ስደተኛ ወረቐት ብቕጽበት ተዋህባ። እዚ ኩሉ ክግበር ከሎ ሰበይቲ ካብ ጎና ከይተፈለየት ምስኣ ኮለል ትብል ነይራ። ንኤደን እውን ናብቲ ትደልዮ ክትከይድ ወይ ምስ ሰባት ክጸግዋ ብዙሕ ኣማራጺታት ሂቦማ እኳ እንተነበሩ፣ ምስታ ሰበይቲ ይሕሸኒ ስለ ዝበለት፣ መወዳእትኡ ናብታ ቴንዳ ገዛ ኣበለት። ግና እቲ ኣብ ልዕሊኣ ዝወረደ ግፍዒ፣ በደል፣ ዓመጽ ፈጺሙ ድቃስ ክህባ ኣይተራእየን። ገለ ኳሕ ኣብ ዝበለሉ ሰዓት እንዳ ሰንበደት ተዋረደት። መግቢ ውረድ እንተበልካዮ ክሕግዝ ኣይከኣለን። ኣቕበጸ ደኣ ሰበይቲ ብነብሳ ብርኽቲ ስለ ዝኾነት፣ ነዚ ክፉእ እንዳረኣኹሞ ስቕ ኣይብልን ብምባል ማጨሎት ክትወስዳ ጀመረት። ሳማ ኣይትበል ኤስሮም ኩሎም በብወገኖም እንተደለይዋ እኳ ግና ፈጺሞም ደሃያ ክረኽቡ ኣይከኣሉን። ብፍላይ ሳሚ ክኸይድ ዶ ክተርፍ ዝበለቶ ዘረባ እንዳዘከረ ሕርር ኩምትር በለ። ትረፊ ኢለያ ነይረ እንተዝኸውን ኣይምስጠፈትን ነይራ። ኤስሮም ዘይኮነ በዲልዋ ኣነ ልባ ምሳይ እምበር ምስኡ ኣይነበረትን። ዘይፍታሕ ገጽ ሒዘ ጸወገግ ምስ ኣብዛሕኩላ ብዘይ ድሌታ ምስ ዝርኩስ ተጠርኒፋ። ሕጅስ ኣብ ምንታይ እያ ትበሃል? ሓደ ኣፊቱ ሽታ ማይ ኮይና ክትተርፍ እንዳበለ ንነብሱ ካብ ሓደ ሽሕ ግዜ ነቒፉ ግና ፍታሕ ከምጽእ ኣይተራእየን። ኤደን ክልተ ሸውዓት ተማጨሎት ብናይታ ሰበይቲ ደገፍ ምስ ተመላለሰት ብመጠኑ እኳ እንተተባህለ መንፈሳ ክረግኣላ ከኣለ። የግዳስ ሓደ ዓብዪ ጸገም ግና ካብ ውሽጣ ምውጻእ ኣበየ። ኣወዳት ረኣኹ፣ ሸይጣን ረኣኹ ኮነት። እቲ ዝወረዳ ኣደራዕ ብጣዕሚ ኣስካሕኪ ኣብ ኣእምሮኣ ስለ ዝተወቀጠ ኣብዚ ዓለም ጥዑይ ዝበሃል ወዲ የለን ኣብ ዝብል መደምደምታ በጽሐት። ምስታ ሰበይቲ ግና ጥቡቕ ዝምድና ክትፈጥር ከኣለት። ክረዳድኣ ከለዋ ገሊኡ ብምልክት እዩ፣ ነታ ሰበይቲ እውን የስሕቓ ነበረ። የግዳስ ሓሳበን ካብ ምግላጽ ግና ኣየንቀጸን። ህይወት ብኸምዚ እንዳቐጸለት ከላ ግና ኣብቲ ከባቢ ተጸጊዑ ተለጣጢፉ ዝተሰርሐ ገዛውቲ ዘይሕጋዊ ስለ ዝኾነ ይፍረስ ስለ ዝተባህለ ናይ ሰሙን ዕድል ሂቦም ኣፈራረስዎ። ኤደንን ሰበይትን ኣብ ጎልጎል ሜዳ ተደርብዮም ተረፉ። ክልተ ትንፋስ ወዲ ሰብ ኣብ ምልክት ሕቶ ኣተወ። ሰበይቲ ብገዛእ ዓዳ ጸግዒ ክትስእን ከላ፣ ኤደን ድማ ስደታን ኣብ ርእሳ ዘሎ በሰላ ገና ከይነቐጸ ተወሳኺ ኣደራዕ። ፈተና ናይ ዓለም ኣብዚ ዝጅምር። ምናልባት ገሊኡ ወዲ ሰብ ንመዓልቲ ኣርባዕተ ግዜ እንዳበልዐ የማርር ይኸውን። የግዳስ ቁራስ እንጀራ ከይለኸፈ ዝውዕል ዝሓድር ከም ዘሎ ግና ክዝንጋዕ የብሉን። ኣብ ኣነ ዝበለ ዝተነጸፈ ጽፉፍ ዓራት ገሊኡ ሰብ ጠንቀላዕላ ክብል ይሓድር እሞ ምስ ወግሐ ኮርኪሕን ኢሉ የማርር ይኸውን። እቶም ጋዜጣ ተነጺፎም ዝሓድሩ ኣይስምዑ እዩ ዘብል። ሽግር ምስ ገጠመካ ጥራሕ ንፈጣሪኻ ምምራር ዋጋ ስለ ዘይብሉ ተመስገን ምባል ፈውሲ ኩሉ መፍትሕ ናይ ምንባር እዩ ካብ ኮነ። ስለቲ ብሰላም ኣደቂሱ ዘተስኣካ ተመስገን በል። ልዕለኻ ምርኣይ ጽቡቕ እኳ እንተኾነ ምስናይ ስስዐ ክኸውን የብሉን። እምበርከ ህይወት ኣጊባ ኣይክትኣግብን እያ። ብእግሪ ክትከይድ ከለኻ ሳይክል ትምነ፣ ሽዑ መኪና ትብል፣ ቀጺልካ ነፋሪት። ድሌት ወዲ ሰብ መወዳእታ ስለ ዘይብሉ ነቲ ንስኻ ዝረኸብካዮ ካልእ እውን ሃንቀው ከም ዝብሎ ኣስተብሂልካ ተመስገን በል። ጉያኻ ጉያ ጸደፍደፍ ዘይኮነ ትረግኣሉ፣ ተመስግነሉ ምእንታን ክኸውን ድማ ብምስትብሃል ተጓዓዝ። ሰበይቲ ምስኣ እንተትማላእ ኣይምጸልአትን ነይራ። የግዳስ ምስ ናታ ከርፋሕ ህይወት ዕድላ ክተጸልምተላ ስለ ዘይደለየት ዕድልኪ ርኣዪ ፈትኒ ኢላ መሪቓ ቁጽሪ ቴሌፎና ኣብ ወረቐት ጽሒፋ ሂባ። ብንብዓት ተደናፊቐን ኣዕጭዐን ከልዕላ ተፈላለያ። ግና ጉዕዞ ኤደን ናበይ? ንላዕሊ እንተጠመትካ ሰማይ፣ ንታሕቲ እንተጠመትካ ምድሪ። ዓዲ ሰብ ከላ ኣብ ምድረ በዳ ዝሰፈረት ኮይኑ ተሰምዓ። ከምዚ ኢላ ናብ ሳሚ ክትከይድ ኣይመረጸትን። ምእንቲ ርእሱ እውን እቲ ፈለማ ካብ ሕክምና ምስ ወጸት ናብኡ ክትከይድ ምስ ከኣለት ነይራ። የግዳስ ድሕሪ እዚ ኩሉ ነገር መሊሰ ሸኽሚ ክኾኖ ኣይደልን ስለ ዝበለት እያ ምስዛ ሰበይቲ ተጸጊዓ ዝነበረት። ምስ ምድሪ ቀባሕባሕ በለት እሞ እግራ ናብ ዝመርሓ ናብ ቅድሚኣ ክትጓዓዝ ጸኒሓ ስለ ዝደኸመት ቤት መግቢ ዝብል ምስ ረኣየት ነታ እታ ሰበይቲ ዝሃበታ 100 ቅርሺ ጥምት ኣቢላ ከብዳ እውን ስለ ዝቐንጠዋ ናብኡ ተኣለየት። እቲ ቤት መግቢ ግና ቤት መግቢ ጥራሕ ኣይነበረን። ኩሉ ዘእንግድ እዩ። መስተ ኣይትበል ካልእ ብጣዕሚ ዕሙር ስለ ዝኾነ ሰባት በዚሖሞ ናብትን ናብትን ክብሉ ቀልጢፉ ክሰምዓ ዝኽእል ሰብ ኣይረኸበትን። ሽዑ ግና ሓደ ነገር ብቕጽበት ኣብ ሓንጎላ መጽኣ። ስራሕ ዘይጅምር ከም ናይታ ሰበይቲ ሓለኽለኽ ሰብ ብስራሕ ከም ዝኸብር ስለ ዝመሃራ ብዓቕሊ ክትጽበ ጸኒሓ ንሓንቲ ኣሳሳይት ተጸጊማ ስራሕ ኣሎ ዝብል ቃል ብኣምሓርኛ ኣምለቐት። ኣሳሳይት ኩልንትንኣ ካብ ጽፍሪ እግራ ክሳብ ጸጉሪ ርእሳ ተዓዚባ ዘረባ ከይወሰኸት ከይዳ ንሓንቲ ዳርጋ መላእ ኣካላ ዘርኢ ክዳን ዝተኸደነት ሒዛትላ መጺኣ ናብ ስርሓ ኣበለት። ክረዳድኣ እንተበላ እኳ ግና በየን ናይታ ምስታ ሰበይቲ ዝነበረቶን ኣብቲ ቤት ትምህርቲ ዝሰምዐቶ ቁሩብ ተፈቒዱ ዝቁጸር ክትዛረብ ትኽእል። ነዚ ምስታ ዝተባህለት ጓል ሓደ ግርም ኣጋጣሚ ረኺባ ኮይና ስራሕ ኣሎ ጸገም ዝበሃል የለን እንዳበለት ናብ ሓንቲ ክፍሊ ወሲዳ ነብሳ ከም ትሕጸብ ገይራ መሻሺጣ ኳሓሒላ ኣጥባታን ሰለፋን ጽቡቕ ገይሩ ዘርኢ ክዳን ከዲና ምስ ስፒል ጫማኣ ምስተን ኣብ መንጎ ብዙሓት ተኳሒለን ንወዲ ተባዕታይ ክፈታተና ተደርዲረን ኮፍ ኢለን ዝነበራ ጽቡቓት ኣዋልድ ሃወሰታ። እንታይ ትገብር ኣላ ኤደን ዋላ ሓደ ይርዳእ ኣይነበረን። የግዳስ ሰለፋ ክትቀልዕ ከም ተሓረየት መን ምስ ነገራ? እቲ ቤት መግቢ እሙር እዩ። ፋዱስ ክንሱ ግና ካብቶም ዝበልዑ ዝነበሩ ሰባት ዝሰትዩ ይበዝሑም። ናይ ዕብዳን ቦታ እዩ ዝመስል፣ ግና ዕብዳን ክበሃል ከሎ ዝበዝሐ ሰብ ብምርጭኡ ዝኸዱ። ፈቲኻ እንተመጺኻዮም ድማ ከምቲ ትደሊ ገይሮም የአንጊዶም ይሰዱኻ። ዓለም እጫዳ ምርጫ ኢሎም ብዙሓት ሰባት ይከኣቱ እዮም። ብኡ መንጽር ድማ ነናቶም ርእይቶ የፍስሱ። መወዳእቱ ግና እቶም ምርጫ ዝበሉ ዳርጋ ብውሑድ ሚእታዊት እንተኾኑን ይዕወቱ። እምበርከ ክትውለድ ከለኻ ብምርጫኻ ኣይኮነን፣ ካብ ኮነ ዕጫኻ ክተልዕል ናብዚ ምድሪ ትቕልቀል። ልቢ እንዳገበርካ ምስ መጻኻ ግና እንሆ ሜዳ እንሆ ፈረስ፣ ዝሑልን ውዑይን ተቐሪቡልካ ስለ ዘሎ መሪጽካ ተሓጸብ። ስለዚ ምርጫኻ ባዕልኻ ካብ ወሰንካ፣ ዓለም ምርጫ ኢሎም ዝበዝሑ እንተተካትኡ መርትዖ ስለ ዝኾንካዮም ዕጫ ዝበልካ ክትሰዓር ግድን እዩ። በቲ ኩን በቲ ትመርጾ መንገዲ ብዝተኻእለ መጠን መንገዲ የማን መሪሑ ህይወትካን ህይወት ከባቢኻን ክቕይር ክኽእል ኣለዎ። እንተዘይኮይኑ ሰኣን ጽቡቕ ስጉምቲ ምውሳድ ኣሕ ናተይ ዕጫ እኮ እንዳበልካ ምምራር ፋይዳ የብሉን። ዝድንግጸልካ ሰብ ድማ የለን። ደሓን ኢልካ ዝመረጽካዮ መንገዲ እውን እንቅፋት ክበዝሖ ስለ ዝኽእል መስርሕ ናይ ህይወት ምዃኑ ኣሚንካ ኢድካ ካብ ምሃብ ተቖጠብ። እቲ ምንታይሲ ኪኖ ጸላም ብርሃን ወጋሕታ ስለ ዘለዎ ካብ ኮነ ምናልባት ጌጋ እንተፈጺምካ ካብ ጌጋኻ ተማሂርካ ንቕድሚት ሰጉም እምበር ከይትርመስ። ብካልእ መንገዲ ግና ከምዚ ናይ ኤደን ዘይሓሰብካዮ ብዘይድሌትካ ውሳነኻ ምርጫኻ ሓደጋ ከጋጥም ይኽእል እዩ። ሓደጋ ግና ሓደጋ እዩ፣ ወዝሚ ድማ እዩ። ፈቲኻ ተምጽኦ ነገር እኳ እንተዘይኮነ ዋላ እኳ ናብ ዕጫ ገጹ ዝገማገም እንተኾነ ዕጫ ኢልካ ግና መደምደምታ ክትህበሉ ኣይትኽእልን ኢኻ። እቲ ምንታይሲ ከምዚ ናይ ኤደን ባዕልኻ ንሓደጋ ኣብ ዘቃልዕ ቦታ ተረዲእካ ዶ ከይተረዳእካ ክትጸንሕ ስለ ትኽእል። ኤደን ኣብ ማእከሎም ኮፍ ኢላ እንታይ እዚ እንዳበለት የማን ጸጋም ኣቕባሕበሐት። መሊሳ ድማ ነቲ ክዳና ተዓዘበት እሞ ብህይወታ ማዕረ ክንድኡ ዝተቐላለ ክዳን ተኸዲና ስለ ዘይትፈልጥ ብናይ ተፈጥሮኣዊ ቁሪ ዘይኮነስ ብስክፍታ ቁር ቁሪ ኣበላ። ብኸፋ እውን ነቲ ዳርጋ ናይ ውሽጢ ክዳና ከርኢ ቁሩብ ተሪፍዎ ዝነበረ ክዳን ጎቲታ ናብ ብርካ ገጹ ክትስሕቦ እኳ ሒኽ እንተበለት፣ ወዮ ክዳን ግና ንሱስ ስርሐይ ኣይኮነን ኢሉ ኣድማ ዝገበረ እዩ ዝመስል ወይኸ ኣቕበጻ ደኣ። ክንዲ ዝኾነ እውን ኮፍ ኣባሃላ እግራ ምስ እግራ ኣጋጫ ኣማዕርያ ንፋስ ካብ ዝኣቶ ክትከላከል ጀመረት። ኣይጸንሐትን ግና መመሊሱ ዘገርም ነገር ክትዕዘብ ከኣለት። ኣወዳት መመጺኦም ካብተን ተደርዲረን ዝነበራ ሒዞም እንዳሰኣሙ እንዳደረዙ ክወስድወን ምስ ረኣየት ነገር ናይ ደሓን ከም ዘይኮነ ኣይሰሓተትን። ግና ሪጋኣ ዝበጽሕ ኣይመሰላን። እታ ናብኡ ዘዳለውታ ጓል ምስ ሓደ መንእሰይ ወዲ እሙር ዕላል ሒዛ ጸኒሓ፣ በል ሎማዓንቲ ሓንቲ ሓዳሽ ጓል መጺኣትና ኣላ። ንኣኻ ክቡር ዓሚል ኢለ ኣጽኒሐያ ኣለኹ። ዋላ ሓደ ዘይትፈልጥ ጽብቕቲ ዘይተጣዕመት ጓል እያ፣ ግና ዋጋ ሕፍስ ክተብል ኣለካ እንዳበለት ነታ ክብርቲ ፍጥረት ጓል ሰብ ከም ንኣውደ ዓመት ዝተቐረበት በጊዕ ዋጋ ዕዳጋ ገበረትላ እሞ ዝርርቦም በቲ ናይ ኣዶም ቋንቋ ኣምሓርኛ ነይሩ። መወዳእትኡን መንእሰይ ብሕፍስ ዝበለ ገንዘብ ተሰማሚዑ ናብታ ኣብ ዜናት ዓለም ኣትያ ተቕባሕብሕ ዝነበረት ኤደን ገጹ ብፍሽኽታ ጥዑም ግዜ ከሕልፍ እንዳተርኣዮ ኣበለ። ኮይኑ እውን ይሄቲ ጽብቕቲ ንዕነ በሊ ብኣምሓርኛ እንዳተዛረበ ኢዱ ሰደደ። ንዓይ ድዩ እንዳበለት ፈጠጠጥ ምስ በለት ግና መሊሱ፣ ሓፊርኪ ዲኺ ኣጆኺ? ሓዳሽ ምዃንኪ ደኣ ነጊራትኒ እንድያ፣ ግናሲ ጽቡቕ ገይረ ደሓን ክከናኸና ኣይትሰከፊ ምስ በላ፣ ዋላ ሓደ እኳ ክትርድኦ እንተዘይከኣለት የግዳስ ንእምሳይ ደቅሲ ይብላ ከም ዘሎ ግን ኣይሰሓተትን። መመሻሸጥያ ከምዚ ኢላ መጸባበቂኻ ምኽንያት ንኸምኡ ምዃኑ ስለ ዝተሰወጣ ገለ ስጉምቲ ክትወስድ ከም ዘለዋ ምስ ነብሳ ተረዳድአት። ክሸይን መጻኹ ብምባሉን ተቐላጢፋ ናብቲ ክፍሊ ብምእታው ክዳና ቀያይራ ተኸዊላ ካብቲ ቤት መግቢ ተሰውረት። ኣወዳት ጸላእኹ እንዳበልኩስ እሞ ኸኣ ምስ እልፊ ገለመለ ምስኦም ጠንቀላዕላ ክብል ኣብ ምንታይ መንቀራቕሮ ነብሰይ ደርብየያ እንድዒ። ዝኾነ ነዞም ኣብ ዕሸት ዕድመይ ዝተጻወቱለይ ኣወዳት ሕነይ ፈድየ ዋግኦም ክህቦም ነይሩኒ። እቲ ቤት መግቢ ድማ ግርም ምስ ኣወዳት ዘራኽበኒ ቦታ እዩ። ስለዚ ናይቲ ዘመራስሑኒ፣ ናይቲ ዝዓመጹኒ ኣወዳት ዘበሉ መቕጻዕቲ ክወሃቦም ኣለዎም። ጓል 17 ዓመት ናብ 18 ዘገማግም ዘለኹ እየ። ሻውዓይ ክፍሊ ከለኹ መምህር ብቐጻሊ እንታይ እዩ ዝብል ነይሩ እሞ፣ ብፍላይ ካብ 16 ክሳብ 20 ዕድመ ዘላ ግዜ ጽቡቕ ጌርኩም መጻኢኹም ተነጽሩላ ስለ ዝኾነ ጥንቅቕ በሉ ይብል ነይሩ። መጻኢየይ ዘነጽረለይ እኳ እንተነበረ፣ ሕጂ ግና በሪሁለይ ኣሎ። ነወዳት ዘበሉ ምብካይ ካልእ ዋላ ሓደ ስራሕ የብለይን። ሓንጎለይ ዘይበሰለ ይኸውን ግና ክፍኣት ንምስራሕ ምብሳል ኣየድልየካን እዩ። ሰብ ክነድቕ እምበር ከፍርስ ግዜ ኣይወስድን ድዩ ዝብል ነይሩ መምህር። ስለዚ በቃ ሕነ ምፍዳይ ስራሕ ኢለ ተታሒዘ ኣለኹ። ኣኸለ ኣርባዕተ ነጥቢ ኢላ ኣንፈታ ናብቲ ቤት መግቢ ደኣ ኣቕንዐት። ብነብሳ እውን ክጅመር ከሎ ደፋር ብኡ መጠን ድማ ኣስተብሃሊት እያ ዝነበረት። የግዳስ ንመሓዛኣ ምስ ሰኣነታ እሞ ኸኣ ኣብ ዘይትፈልጦ ሃገር በይና ኮይና ቀባሕባሕ ምስ በለት ብመጠሎ ተዳሒላስ ገና ጽቡቕ ገይራ ደልዲላ ከይረገጸት ከላ ድማ ተዓሚጻ ኩሉ ናይ ውሽጣ ብርትዐ ኣጥፊኦምላ እምበር ከምቲ ኣብ ሃገራ ዝነበረቶስ ንዝኾነ ነገር ኣይምሰነፈትን ነይራ። ሕጂ ግና ሕነ ምስ ሓሰበት ዝተበራበረት እያ ትመስል። ኣብቲ ኣፍ ደገ ቤት መግቢ በጺሓ ክትኣቱ ክትብል ግና ኤደን ዝብል ድምጺ ኣንፈታ ከም ትቕይር ገበራ። ጥውይ ምስ በለት እቲ ዝጸውዓ ሰብ ወዲ ገዝኡ ንሰን ማለት እዩ እንዳጎየየ ከይዱ ተጠምጢሙ ደጋጊሙ ሰዓማ። ብስንባደ ዋላ ሓደ ክትዛረብ ኣይተሰምዐትን። ኣቲ ኤዱ፣ ኣነ ኸኣ ብርሑቕ ርእየክስ ንሳ ድያ ንሳ እንዳበልኩ ደድሕረኺ ክመጽእ ጸኒሐ። ኣቲ ኤዱ፣ ኣበይ ደኣ ከይድኪ? ብሰንክኺ ገዛ ሰለሎ ከም ዝኣትዋ መን ምስ ነገረኪ? ኣቲ ኤዱ፣ እውይ፣ ቤን ቤን ደኣ እንዳበለ ኣድራጋ ሕቶታት ምስ ኣቕረበላ፣ ካብቲ ስንባደ ብምውጻእ፣ ንፋለጥ ዲና? ምስ በለቶ፣ ትላገጽ ዘላ ስለ ዝመሰሎ ፈሸኽሸኽ ምስ ኣብዝሐ፣ ሓድሽ ሜላ መላለዪ ምዃኑ ድዩ ገዲፋቶ ብግስ ምስ በለት፣ እንታይ እያ ትብል ዘላ እንዳበል፣ እዋእ ኤዱ፣ ረሲዕኽኒ ዲኺ? ሕራይ እስከ ንዓይስ ረስዒ፣ ሳሚ ኤስሮም ከ ገለመለ ምስ በላ፣ የሕመካ ድዩ? ኣይፈልጦምን፣ ይፈንወኒ ግዳ። ፈንጺጋቶ ብግስ በለት። ዋእ፣ እዚ ደኣ ዘይከውን ገለ ኮይና ኣላ ማለት እኮ እንዳበለ ቴሌፎን ኣውጺኡ ንሳሚ ብምድዋል ደድሕሪ ኣትዩ የዕንቱ እኳ ናብቲ ዕሙር ሰብ እንተለኣኸ ክርኢ ኣይከኣለን። ናበይ ደኣ ከይዳ እንዳበለ ቀባሕባሕ ክብል ጸኒሑ ኣብ ነጻ መንበር ከይዱ ሳሚ ክሳብ ዝመጾ ኮፍ ኢሉ ክጽበ ጀመረ። ከይጸንሐ ግዳ ዘይእመን ነገር ክዕዘብ ከኣለ። እታ ከማን ሳሚ ኣብ መንገዲ ረኺቡ ሒዝዋ ንገዝኦም ዝመጸ ጓል፣ ከምተን ኣብኡ ዳርጋ ጥራሕ ነብሰን ናብዝን ናብትን ዝብላ ዝነበራ ኣዋልድ ተኸዲና ምስ ረኣየ፣ ተጋግዩ ከይከውን ደጊሙ ደጋጊሙ ዓይኑ ሓስዩ ምስ ጠመተ ዝተቐየረ ነገር ክዕዘብ ኣይከኣለን። እንታይ እያ ትገብር ዘላ እንዳበለ ብፍጥነት ናብኣ ብምኻድ፣ እዋእ ኤዱ፣ እንታይ ደኣ ምስ በላ፣ ኣንታ ሰብ፣ የሕመካ ድዩ? ኣይፈልጠካን እየ ምሽ ኢለካ፣ ዘይትምሕረኒ ምስ በለቶ፣ ከመይ ኢሉ እሞ ክገድፋ? ኣብዚ ጥራሕ ስራሕ ጀሚረ እካ ትብለኒ ምስ በላ፣ ይምልከተካ? ገጽ ክትህቦ ስለ ዘይደለየት እያ ከም ዘይትፈልጦ ኮይና ትዋሳእ ዘላ። በቲ ሓደ ድማ ሕነ ክትፈዲ እንተኾይና ምስ ሳሚ ክትቀርብ የብላን። ምናልባት ንኡ ከይትጎድኦ ስለ ዝፈርሐት እያ። ኣሕ፣ ኣብዚ ዲና ተባጺሕና እንዳበለ ከሎ፣ እታ ኣቐዲማ ኣዳልያታ ዝነበረት ጓል ብጽፍዒት ንኤደን ኣላደደታ እሞ፣ ኣቲ ረሳሕ፣ ኣንቶይ ምስ ዓሚለይ ኣባኢስክኒ ናበይ ከይድኪ? ሕጂ ኸኣ ቤን ቤን ኣቲኺ እንዳበለት ምስ ኣጓጠጠትላ፣ ወዲ ገዝኡ ንሳሚ ብዝረኣዮ ነገር ስለ ዝሓረቐ፣ ነታ ጓል ግርም ገይሩ ብጽፍዒት ኣላዲዱ፣ ነታ ማርማር ኢልዋ ገጻ ትደርዝ ዝነበረት ኤደን ጎቲቱ ናብ ደገ ሒዝዋ ብምውጻእ፣ ናይ ኣጋጣሚ ታክሲ ሰብ ክተውርድ ደው ምስ በለት፣ ቅያር ናይቲ ዝወረደ ብሓይሉ ጎቲቱ ምስኣ ብምድያብ ንቅድሚት ክኸይድ ንመራሒ መኪና ኣዘዞ። ኤደን ግና ከፊታ ክትወጽእ ትቃለስ ነበረት። ናበይ ኣይክትከድን ኢኺ፣ ናብ ሳሚ ከረክበኪ፣ ሽዑ ኣብ ኢዱ ምስ ኣተኺ ናብ ድላይኪ ትኸዲ ብምባል ሞባይሉ ኣውጺኡ ናብ ሳሚ ብምድዋል ገዛ ክጸንሖ ሓበሮ። ሳሚ ድሮ ተቃሪቡ እኳ እንተነበረ፣ በታ ኮንትራት ታክሲ መሊሱ ኣንፈቱ ቀይሩ ንገዛ። ናይ ኣጋጣሚ ኮይኑ ዳርጋ ብሓደ ኣብ ኣፍ ደገ በጽሑ። ሳሚ ርኢ ምስ ኣበላ ብጣዕሚ ሰንበደ። ንሳን ክዳናን ኩሉ ምሉ ምስቲ ስምዒቱ በቃ ተሓወሱ። በቲ ሓደ ናፍቆት፣ በቲ ሓደ ድማ ናይ ኩነታታ ጠፊኣት ከሎም ብናፍቆት ዝተሰቃዮ በዓሉ እዩ ዝፈልጦ። ኤደን ዋላ እኳ ንሳሚ ምስ ረኣየት ገለ ስምዒት እኳ እንተተሰምዓ ግና ገጽ ክትህብ ኣይመረጸትን። እንተ ደኣ ሳሚ ሳሚ ኢላ ሕነ ናይ ምፍዳይ ጉዳያ ከም ሳሙና ሓቂቑ ክተርፍ እዩ። ክንስኾኑን እንዳጉ መጺኡ ክሕቅፋ ክብል ብኤደዋ ድፍእ እንዳበለት መን ኢኻ ንስኻ ምስ በለቶ ንወዲ ገዝኡ እንዳጠመተ ብኣግርሞት እዋእ ኤዱ ጋጊኽኒ ዲኺ? ሳሚ እኮ እየ፣ ከመይ ከመይ እዩ ደኣሉ ክዳንኪ እንዳበለ መላእ ኣካላታ ተዓዘበ። መን ሳሚ? ኣይፈልጠካን እየ። ብሓይሊ ጨዊኹም ገለ ክትገብሩ ደሊኹም ምሽ? ኢላ ነቲ ገዛውቲ ብዓዋት ክልተ ምስ ገበረቶ እንታይ እያ ትገብር ዘላ እንዳበሉ ብስንባደ ሳምን ወዲ ገዝኡን ናብ ኣፋ ምእባስ ተጓዩ።